سلام زخبركم تخطاتلتنا كما يصنحكم انباركس ناي ساعات زي زيناتاتن مغلصين حزا مصكم الله مجمرتا كن ارست زينا نصور متكل وفوي صعري نزباو سلام من رقاتنا بتاعت زبل ارستي بمنغست ارترا زوات مغلصين بمختل لاو بايتو سودان مالك اغار ايرست مرحل سودان اب ارترا ودت فتيمو سامح شكري إثيوبيا تنقخناتن أجركرن زبقرن أفريقيا خبله قلتوها إثيوبيا حدثت نفرتو جندراتن كم زعتقت أفلتا أمريكا نعلامات تحتي رابع زوريا منت قاعتي جميرا إيران نبقى باب التاب متقص عم مسائلات تر إلان كالوتن زوبل زيانات حزنا متناكم لنا سناي مكتتال سامح شكري إثيوبيا تنقخناتن أجركرن زبقرن أفريقيا عبدان تشغيلو زركب منغست بلسقنا أما قرار قدامي منستر أمباسادر ريدوان حسين زحاسل على الأخو ناب سوماليلاند الإخو مهلاو يحبر له مزيت أساسيرو منغست سومال نلعلوي الأخ منغست إثيوبيا تسعنا ناب هرقسات تمرح زنبرت بقطري ETH 83 7 كلتن تللا نفارت إثيوبيا بهزوز نام مريت أخت ملس جيرو يبحال له ETH شوعت سلسته خلتاجن أما عرفوا نفرتي أرجسا علي ولا لازم مسرت أمونغو سومالن إثيوبيا أنت فتيرو زلو مفتات حدش ملكة حيز الله مزياب زمانة تفتيرو زلو حاوات هونتات تأساسيرو أما خاريكم تتسأت أمريكا جون كيربي أمريكا أبقود سومالن إثيوبيا كبير شعولت كم زلو بمحبر لولاونت سومال كخبر صويعو انتخنا مخطل قدات وزع أمريكا نبر جان داي فريزر أبسلطان أبدو نبرة الأوان أمريكا نسوماليلاند أفلتو خطبات سعر منبرا كسلتم كم زي كعلم بمحبر نتحجي بجون كيربي زوات زلو مدراتات فيشرو جراتو الله منغست عباي بريطانيا ون اب قداي سوماليلاند مس منغست إثيوبيا زدناغز مركز خاصت كم زخل زحبرو حبريتاتات كوصو جميرهم الله دغف ማህበረሰብ ዓለም ንምርካብ ትጻር ዘላ ሶማል ውን ንጡፍ ዝኾነ ዲፕሎማሲ ኣብ ምክያድ ትርከብ ፕሬዝዳንት ሶማል ሐሰን ሼክ መሐመድ ንኣምባሳደር ቀጠር ዶክተር አብዱላህ ቢን ሳልም አልኑዓሚ ኣብ ቤት ጽሕፈት ረኺቡ አዘራሪቡሎ በዘይካዚ ማህበረ ሃገራት ዓረብ ኣብ ጉዳይ ልኡላውነት ሶማል አመልኪቱ ህጹጽ ኣኼባ ይካየድ ምህላው ይሕበር أبدو على ساتف سلو قدامي منستر فدرال ريبابليك الصومال حمزة عبد باري إثيوبيا قبل الهاجرو تكبر زلا تحست الأولويات محبر هاجرات عرب بترخك أو ما يكبأ كمل تسويعو كابز أرستخي وتأنا حبرت أفريقيا AU Peace and Security Council أب قدام التفنان الصومالين إثيوبيا نعملكيتو هسس آخر بخكايد مخانو لما أفليتو بتمساسالي إيجادون ناس قدام عملكيتو هسس آخر بتسوي مهلاوي يزفلت ناس قدام صومال بس تأسس ركال زينا منستر وزع قدامات كبسي سامح شكري إثيوبيا أبزا بقرن أفريقيا تنك نايزي من رجع كوينا مهلاو بمتكاس لولاونت صومال كخبر تصويعو إثيوبيا قبل الصومال تكايدو زلات حسات لولاونت جبراون مقبر كاب روسيا SU 30 كيز عينتن 18 نفرتن استراتيجيك دروناتن الشميتالا زي كازي سراويتا نبدوبات صومال تتسقع خمزلاون يحبريو صومالون نتمس إثيوبيا خجبر يخلي بمبال ترتيرات تزلا خينات ممدلاو مستفل عليها هجرات ركبات المكياد تركب منغسي إرترا أبزو قداي زلو عقاباور إتخم زلو خينو منستر زينا إرترا أتو يمان قبر مسكل أبقص تويتر بعزيو سفحونه تنقغنا الزراربا أبزو بقرن أفريكا نزلا قلمعات وسان زخونا نبار سلام نمركب كابين أو وسانيتات عليتاون هايمانتاون قنصتات كمون زباوي نايقبتنا شوهاتن مريتاو ترراتن مزير حق أزيو أتسقى مخخوني خبل نمركز إرترا مليسو زنت سرحة بريتا زرقي حلا بمختل لولاو بايتو سودان مالك أقار ايرس تمرحل أخ سودان عاب إرترا ودت فتسيمو بريزيدنت لولاو بايتو سودان جنرال عبد الفتاح البرهان مس مختلو لتران جنرال محمد حمدان داغالو حمتي أبكنات حداد مساتو نمالك أقار ايري كم مكتل جيرو ممزازو يذكر إذا مختل زمرحم سب سلطان سودان تمال 10 شوعة تريك للتشحن إسرائيل 4 عاب إرترا دحر مئتهم مس بريزيدنت إساياس أفوركي بمرخب مهلو كنوتاتن معبالتاتن كنات حالحد سودانن قداي سدتنياتاتن سوداناوينن عاب إرترا زلو أملكيتهم تزراريبهم بريزيدنت إسياس أفوركن هاجرون ولاكو أبقون نسبو سودان دويلهم كم زلون ترقاقة إذا حجز كاير زلو تبقصتات إرتران خصاته فلو وقعو عدمو كوي غربلان تلو هاجرو أبوليتيكا وبازارات ناي مستعفت ليك كم زي بلان سوداناوين كابز زيد اللي مقبالتات واتيهم مشتاو قداتهم بعلم كفتحون نا بري أمان كتأمتون زلو سناي معدو لكي سلو
ኢትዮጵያ ሓደስቲ ነፈርቲ ውግእን ድሮናትን ከም ዝዓጠቐት ኣፍሊጣ። ሓይሊ ኣየር ኢትዮጵያ ኣዝየን ዘመናውያን ነፈርቲ ውግእን ኣጥቃዕቲ ድሮናትን ስማ ካብ ዘይተጠቕሰት ሃገር ከም ዝረኸበ ኣፍሊጡ። እዚ ሓምሻይ ወለዶ ወይ G5 ዘመናውያን ነፈርቲ ውግእ ከም ዝዓጠቐ ዘፍለጠ ሓይሊ ኣየር ኣብ ወግዓዊ ናይ ፌስቡክ ገጹ ኣብ ዘርግሖ ሓበሬታ ሓይሊ ኣየር ፌደራላዊ ሪፐብሊክ ኢትዮጵያ ቀዳማይ ክፋል ናይተን ስኮይ ኤስዩ 30 ዝዓይነተን ነፈርቲ ውግእን ስትራቴጂያዊ መጥቃዕቲ ዘካይዳ ድሮናትን ኣትየን ኣለዋ ኢሉ። እዚ ዝግለጽ ዘሎ ኢትዮጵያ ምስ ሶማሊላንድ ኣብ ጉዳይ ኣፍ ደገ ባሕሪ ዝተኣሳሰረ ሓደ መራራሪ ስምምዕ ድሕሪ ምፍራምን ምስታን ሶማሊላንድ ከም ኣካል ግዝኣታ እትቆፅራ ሶማልያ ዲፕሎማስያዊ ምፍጣት ተፈጢሩሉ ኣብ ዘሎ እዋን እዩ። ሓለቓ ስታፍ ሰራዊት እቲ ሃገር ፊልድ ማርሻል ብርሃኑ ጁላ ነዚ ኣመልኪቱ ኣብ ዝሃቦ መግለጺ እቲ ሰራዊት ክልል ኣየር እቲ ሃገር ንምክልኻል ዘኽእሎ ዘመናዊ ኣፅዋር ብቐጻሊ ክዓጥቕ እዩ ኢሎም። እዚ ኣትዩ ዘሎ ሓደስቲ ዘመናዊ ወታደራዊ ዕጥቂ ነቲ ሃገር ንምጥቃዕ ዝግበር ዝኾነ ይኹን ፈተነ ንምምካን ኣገዳሲ እዩ ክብል እውን ወሲኹ ተሓሳሲቡ። ኣማኻሪት ፊልድ ማርሻል ሌተናል ጀነራል ኣለምሸት ደግፌ ብወገኑ ውሽጣውያን ግዳማውያን ጸላእቲ ኢትዮጵያ ብዘመናዊ ኣፅዋር ርእሳ ናይ ምክልኻል ዓቕሚ ከም ዘለዋ ይፍለጡ ክብል ኣብ ዝሓለፈ 13 ጥሪ ኣጠንቂቑ ምንባሩ ይዝከር። እቲ ካብ ዝኾነ ወገን ስጋኣት ከም ዘሎ ዘምስል መግለፂ ዝሃበ ጀነራል ብንጹር ንዓይነት ግዳማውያን ጸላእቲ ኣይመለከተን። ኮይኑ ግን ብጉዳይ ሶማሊላንድ ብዝተላዕለ ወጥሪ ናብ ኩናት ክዓርግ ስጋኣት ከም ዘሎ ክግለጽ ይስማዕ። እዚ ከምዚ ኢሉ እንከሎ ሶማልያ በረራ መንገዲ ኣየር ኢትዮጵያ ሎሚ 17 ጥሪ ብምክልኻላ ነቲ ኣብ መንጎአን ተፈጢሩ ዘሎ ወጥሪ ከጋድዶ ከም ዝኽእል ይትንተን ኣሎ። ብዘይካዚ ኢትዮጵያ ካብቲ ንሓሙስ 18 ጥሪ ኣብ ጉዳይ ኢትዮ ሶማልያ ክዝቲ ኣብ ኡጋንዳ ዝተፀውዐ ኣኼባ ከም ዘይሳተፍ ኣፍሊጣ። እቲ ብእዋናዊ ኣቦ እምበር ኢጋድ ፕሬዚደንት ጅቡቲ እስማኤል ዑመር ገለስ ዝተፀውዐ ሕጹፅ ኣኼባ ኣብ ዛዕባ ኩናት ሓድሕድ ሱዳን እቶም ኣብ ኩናት ተጸሚዶም ዘለዉ ጀነራላት ስምምዕ ምቋም ተኽሲ ክገብሩን ፖለቲካዊ ፍታሕቲ ግጭት ንኽፈጥሩን ኣብቲ ሃገር ሲቪላዊ መንግስቲ ንምቋም ዘኽእል ባይታ ኣብ ምጥጣሕን እውን ክዛተ ምዃኑ ኣቐዲሙ ዝወፅእ ኣጀንዳ ኣኼባ የመልክት። ተሪር መርገጺ መራሒ ሶማል ኣብ ልዕሊ ኣብ ኣሕመድ ፕሬዚደንት ሶማል ሓሰን ሼክ መሐሙድ ናይ ኢትዮጵያ ቀዳማይ ሚኒስትር አብይ አሕመድ ንኽራኸቡ ንዛቕረበሉ ዕድመ ነፂጉ። ፕሬዚደንት መሐመድ ኣብ ናይ ቴሌፎን ዝርርብ ንአብይ በኣካል ቅድሚ ምረኸቡ ልዑላውነት ከምኡን ግዝኣታዊ ሓድነት ሶማልያ ብምጥሓሱ የቕሬታ ክሓትት ከም ዝሓበሮ ምንጭታት ሻበሌ ሚድያ ኔትወርክ ገሊፆም። ንጹር መትከል ውፉይ ጻዕሪ ንዞባዊ ሰላምን ርግኣትን ኣብ ትሕቲ ዝብል ኣርእስቲ ዝወፀ መግለፂ መንግስቲ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን። ኤርትራ ኩሉ ሳዕ ደጋፊት ሓቂያ። ሱዳናዊ ጀነራል ፍትሒ ዘድምፅ ተባዕ ንቁንዕን መርገፂ ብማንም ዘይምእዘን ናፃ ፖለቲካዊ ሕርያ ሓላገት መንግስቲ ኤርትራ እዩ። መርገፂ ኤርትራ ካብ ሓቀኛ ባህጊ ርግኣትን ዕብየትን ዝነቅል ጥዑይን ምዑሬን ዝምድና ህዝብታት ዘማዕዱ ንጹር ፍኖተ ካርታ ሰላምን ዕብየትን ክነሱ ግዳ ምስ ግሎባዊ ሕሳባት ዓበይቲ ሓይልታት ተኣሳሲሩ ገለ ወገናት እዚ ቅንዕና ሰረቱ መርገፂ ከምእምኦም ኣይጸንሐን። የግዳስ ሓቅን ብርሃን ወጋሕታን እናደመቐ ዝኸይድ ሎሚ ቅኑዕነት መርገፂ ኤርትራ ሰፊሕ ልቦና መሪሕነታን ኣገዳሲ ግድኣ ኣብ ዞባን ኣብ ቅድሚ ኩሎም ህዝብታት ዞባናን ዓለምን ከም ፀሓይ ቀትሪ ደሚቑ ብብዙሓት እንተላይ በቶም ከዓብጥዎ ዝሃለኹ ወገናት እናተመስከረሉ ይመጽእ ኣሎ። ከም ውጽኢቱ ኤርትራ ኣብ ዝሓለፈ ክልተ ዕቁድ ካብ ዲፕሎማስያዊ ኣንከላት ንምንጻላ ዝተኻየደ ዕልቢ ዘይብሉ ናይ ሚስልጣን ዘመተ ፈንጢሳ ብምውፃእ ማእከል ስሕበት ዞባዊ ሰላምን ርግኣትን ምዃና ይገሃድ ኣሎ። ምስቲ ብደረጃ ዞባን ዓለምን እናሓየለ ዝመጽእ ዘሎ ሰላምን ፀጥታን ፍትሕን ማዕርነትን ዝጠልብ ባህጊ ህዝብታት ተደሚሩ ድማ ቅኑዕን ስጓምን መርገፂ ኤርትራ ጽልዋኡ እናሰፍሐ ክኸይድ ምዃኑ ርጉፅ እዩ። ዓመት 2023 መንግስቲ ኤርትራ ብደረጃ ዞባ ኣህጉርን ዓለምን ዓበይቲ ዲፕሎማስያዊ ርክባት ዝፈጸመላ ዓመት እያ ነይራ። ኣብዚ ሓዳሽ ዓመት እውን ብተመሳሳሊ ንጡፍ ዲፕሎማስያዊ ጽምዶ ኤርትራ ቀፂሉ ኣሎ። ሃገራዊ ቻርተር ኤርትራ ብንጹር ኣስፊርዎ ከም ዘሎ ራእይ ህዝብን መንግስትን ኤርትራ ሰላምን ፍትሕን ዝሰፈነ ሃገር ልምዓትን ቀጻሊ ዕብየትን ምህናፅ እዩ። እዚ ዘቤታዊ ራእይ እዚ ክሰምር ውሽጣዊ ርግኣት ንበይኑ ኣኻል ኣይኮነን። ህላወ ሰላምን ርጉእን ተመላልአን ጎደቦ ወሳኒ ምዃኑ ጽኑዕ እምነት ህዝብን መንግስትን ኤርትራ እዩ። ካብዚ መትከላዊ እምነት እዚ ብምብቃስ ህዝቢ ኤርትራ ዋላ እኳ ኣብ ዝቕልውላዋት ዝዓብለዎ ዞባ ስኒቱ ሓድነቱን ርግኣቱን ዓቂቡ ሰላሙን ልዕላውነቱን ብዘተኣማምን መንገዲ ከውሕስ ዝኽኣለ ህዝቢ እንተኾነ ጎደብኡ ብምሉእ ቅሳነት ረኺቡ ልቢ ኣውዲቑ ናብ ልምዓትን ምትሕባርን ሽርክነትን ካቕንዕ ልዑል ባህጊ ኣለዎ። ክንዲ ዝኾነ መንግስቲ ኤርትራ ሰላምን ፀጥታን ቅርኒ ኣፍሪቃ ኮነ ዞባ ቀይሕ ባሕሪ ብዘላቕነት ከውሕስ ዝኽእል ርእይቶን መትከላቱን ነፂሩ ብምግላጽ ዓቕሚ ዝሓፅርን ሃገራት ከባቢና ሰላምን ፀጥታን ንምውሓስ መበገሲ ዝኸውን ትካላት ካህንፃ ብድሩት ዓቕሙ እናተሓጋገዘ ኣብ መንጎ ህዝብታት እዚ ዞባ ባህላውን ቁጠባውን ምትእስሳር ዘደልል ሕውነት ማዕርነትን ምትሕባርን ዘማዕብል ሓባራዊ ቁጠባዊ ምዕባልን ሽርክነትን ዘደንፍዕ ባይታ ንምፍጣር
ባህናት ጽምዶን ብግብርን ውፉይ ጻዕርን ከካይድ ጸኒሕሎ መንግስታት ዞባና ካብ ጸቢብን ከፋፋልን ትሕተ ሃገራዊ ፖለቲካ ካብ ህውተታን ዕሸላዊ ቁማርን ወፂኦም ኢዳማዊ ኣምልኾን ሓድሕዳውትን ኮያን ሓራም ኢሎም ንምርጋጽ ዞባዊ ሰላም ጸጥታን ምዕባለን ብናይ ሓባር መርዳእታ ክጸምዱ ዞባዊ ጸጋታት ተመላሊኡ ዝሰርሓሉ ሜካኒዝም ክፈጥሩ ከዓ ብቐጻሊ ደርኺታ ምግባር ይርከብ እዚ ቅንዕናን ሓልዮት ህዝብታትን ዝምንጩ መርገጺ እቲ እንኮ መንገዲ ሰላምን ዕብየትን እዩ ኣሜሪካ ንዕላማታት ሕቲ ራብዓይ ዙርያ መጥቃዕቲ ጀሚራ ኣሜሪካ ኣብ የመን ብኢራን ዝድገፉ ሕቲ ራብዓይ ዙርያ መጥቃዕቲ ከም ዘካየደት ሰበስልጣን ፔንታጎን ብረቡዕ ምሸት ኣረጋጊጾም ኣሜሪካ ብቀይሕ ባሕርን ዝሓለፈ መራኽብ ንምጥቃዕ ዝዓለሙ ክኾኑ ከም ዝኽእሉ ዝገለጸቶም 14 ሚሳይላት ሕቲ ከም ዘበርዓነት እውን ገሊጻ ኣብ ማእከላይ ምብራቕ ዝርከብ እዚ ኣሜሪካ እቶም ቦታታት ካብ መራኽብ ሓይሊ ባሕሪ ኣሜሪካ ብዝተተኮሱ ሚሳይላት ቶምሃውክ ከም ዝተሃርሙ ገሊጹ እቲ መጥቃዕቲ ኣሜሪካ ንሕቲ ዓለማውያን ኣሸበርቲ ኢላ ኣብ ዝገለጸትሉ እዋን ዝፍጸም ዘሎ ኣመኻሪ ሃገራዊ ድሕነት ኣሜሪካ ጄክ ሱሊቫን እቶም ዕጡቃት ኣብ ዞባ ኣብ ልዕሊ ንግዳዊ መራኽብ ዝገብርዎ ዘሎ መጥቃዕቲ መልሲ ንምሃብ ምዃኑ ገሊጹ ሕቲ ኣብ ሕዳር ኣብ ልዕሊ ንግዳዊ መራኽብ መጥቃዕቲ ብምጅማር ነቲ እስራኤል ኣብ ቀዛ ተካይዶ ዘላ ወታደራዊ ስርሒት መልሲ ይህቡ ከም ዘለዎ እዮም ዝገልጹ ካብ ሽዑ ጀሚሩ እቲ ጉጅለ ኣብ ልዕልቲ ኣብ ዓለም ሓደ ካብ ጽዑቓት መስመራት መራኽብ ዝኾነ ቀይሕ ባሕሪ ዝሓልፉ ንግዳዊ መራኽብ ጽዕነት ብዓሰርተታት ዝቖጸሩ መጥቃዕትታት ኣካይዱ ከም ግብረ መልሲ ኣሜሪካን ዓባይ ብሪጣንያን ብ11 ጥሪ ኣብ ልዕሊ ዓሰርተታት ዕላማታት ሕቲ ማዕበል መጥቃዕቲ ነፈርቲ ኣካይደን ምዃነን እውን ዝዝከር እዩ እቲ መጥቃዕቲ ብኣውስትራልያ ባሕሬን ሆላንድን ካናዳን ዝድገፍ ኮይኑ ሓይልታት ሕቲ ኣብቲ ዞባ ዝፍጽሞ መጥቃዕቲ ደው ከብሉ ዝተዋህበ መጠንቀቕታ ዕሽሽ ብምባሎም እዩ ተጀሚሩ እቲ ብረቡዕ ኣብ ልዕሊ ዕላማታት ሕቲ ዝተፈጸመ መጥቃዕቲ ተዋጋእቲ ሕቲ ኣብ ንግዳዊ መራኽብ ተወሳኺ መጥቃዕቲ ብምክያዶም ዝሰዓበዩ ቅድሚ ሒደት ሰዓታት እቲ ጉጅለ ኣብ ሰሙን ንኻልኣይ ግዜ ብኣሜሪካን እትውነን መርከብ ወቂዑ ነይሩ እቶም ሓይልታት ኣብ ወሽመጥ ዓደን ዝርከብ ጂንኮ ፒካርዲ ዕላማ ንምግባር ሰብ ኣልቦ ነፈርቲ ከም ዝተጠቀሙ ኣብ ማእከላይ ምብራቕ ዝርከብ እዚ ኣሜሪካ ሓቢሩ እታ መርከብ ገለ ጉድኣት እኳ እንተበፅሓ ኣብቲ መጥቃዕቲ ግን ዝኾነ ኣባል መርከብ ኣይተጎድአን ትማሊ ሶኒ ሕቲ ንኻልእ መርከብ ኣሜሪካ ብባሊስቲክ ሚሳይል ወቂዖም እዚ ድማ እቲ ጉጅለ ወፍርታቱ ካብ ዝጅምር ንፈለማ እዋን ኣብ ልዕሊ መርከብ ኣሜሪካ ዘካየዱ ዕዉት መጥቃዕቲ ይመስል ሰበስልጣን ኣሜሪካ ኣብቲ ናይ ረቡዕ መጥቃዕቲ ናይ ቅድመ ምክልኻል ስራሕ ከም ዝነበረን ብዕጡቃት ኣብ ቀረባ እዋን ክትኮስ ተሓሲቡ ዝነበረ ኣፅዋር ከም ዘዕነወን ገሊጾም ኣብ ማእከላይ ምብራቕ ዝርከብ እዚ ኣሜሪካ ኣብ ዘውፅኦ መግለጺ እዞም ኣብ መወንጨፊ ዝርከቡ ሚሳይላት ንንግዳዊ መራኽብን ኣብቲ ዞባ ንዝርከባ መራኽብ ሓይሊ ባሕሪ ኣሜሪካን ሓደጋ ስለ ዝኾኑ ኣብ ዝኾነ እዋን ክትኮስ ይኽእል ነይሩ እዚ ድማ ሓይልታት ኣሜሪካ ነብሶም ናይ ምክልኻል ባህርያዊ መሰሎምን ግዴታኦምን ምዃኑ ገሊጹ እቲ መጥቃዕቲ ሕቲ ኣብ ቀይሕ ባሕሪ መጻቦ ባቢኤል መንደብን ወሽመጥ ዓደንን ኣብ ልዕሊ ኣህጉራውያንን ንግዳውያን መራኽብ ዝገብርዎ ዘለዉ ዘይሓለፍነታዊ መጥቃዕትን ምቕጻል ዘለዎም ዓቕሚ ከጉድል እዩ ክብል እቲ መግለጺ ወሲኹ ኣመልኪቱ ክፍሊ ምክልኻል ዓባይ ብሪጣንያ ንቢቢሲ ኣብ ዝሃቦ ሓበሬታ ኣብዚ ድሕረዋይ ኣብ ልዕሊ ሕቲ ዝተወስደ መጥቃዕቲ ኢድ ከም ዘይነበሮ ሓቢሩ ኣዛዚ እዚ ኣሜሪካ ኣብ ማእከላይ ምብራቕ ጀነራል ሚካኤል ኩሪላ ሃገሩ ተዋጋእቲ ሕቲ ኣህጉራውያን ባሕረኛታት ኣብ ሓደጋ ዘእትውን ኣብ ደቡባዊ ቀይሕ ባሕሪ ኣብ ጎኑ ዝርከቡ መስመራትን ማይን ንግዳዊ መስመራት መራኽብ ምዝራግ ዝቐጽሉ እንተኾይኖም ስጉምቲ ክትወስድ ምዃና ገሊጹ የመን ኣብ 2015 ብሰንኪ ዝተባርዐ ኩናት ሓድሕን ዕንወት ኣጋጢሟ ሕቲ ካብቲ ሃገራዊ ኣፍልጦ ዘለዎ መንግስቲ ንሰፊሕ ክፋል ምዕራብ እቲ ሃገር ተቆጻጺሮም ብሳዑዲ ዓረብ ዝምራሕ ጥምረት ድማ ጣልቃ ብምእታው ነቲ ስርዓት ናብ ንቡር ንምምላስ ጻዕርታት ኣካይዱ ነይሩ ብሰንኪ እቲ ውግእ ልዕሊ 160,000 ሰባት ከም ዝሞቱን ኣብ ዓለም ካብ ዝኸፍኡ ሰብኣዊ ቅልውላዋት ከም ዝኾነን ይፍለጥ 21 ሚልዮን ህዝቢ የመን ድማ ተጸባይ ሓገዝ ክኸውን ኣገዲዱ ኢራን ናብ ጎረባብታ ብምትኳስ ዓቕሚ ሚሳይላታ ተርእላ ሓለዋ እስላማዊ ሰውራ ኢራን IRGC ናብ ግዛኣታት ኢራቅ ሶርያን ፓኪስታንን ብምትኳስ ሓያል ዞባዊ ወታደራዊ ሓይሊ ከም ዝኾነ የርኢ ኣሎ እስላማዊ ሰውራ ኣብ ማእከላይ ምብራቕ ዝርከቡ ወታደራዊ ማእከላት ኣሜሪካን ኣብ ቴል ኣቪቭን ሃይፋን ዝርከቡ ማእከላት እስራኤልን ኣብ ውሽጢ ርሕቀት ባሊስቲክ ሚሳይል ኢራን ከም ዘለዋ ብግልፂ ተዛሪቡ እዩ ኣብ ውሽጢ 24 ሰዓታት ጥራይ ዓቕሚ ሚሳይላትን ድሮናትን ዘርእዩ መጥቃዕትታት ኣብ ግዛኣታት 3 ዝተፈላለየ ሃገራት ፈጺሙ ኢራን በሰሉስ ምሸት ኣብ ጎረቤታ ፓኪስታን ክልተ ዕላማታት ክትሃርም እንከላ ነቲ ቅድሚ ሰሙናት ሓለውቲ ዶባ ዝተቐትለላ ዕጡቕ ጉጅለ ጄይስ ኣልድን ክልተ ወታደራዊ ማእከላት ከም ዘዕነወት ነቲ ሃገር ቅርበት ዘለዎም መራኸቢ ብዙሃን ገሊጾም ንመሰላት ኣብ ደቡብ ምብራቕ ኢራን ዝርከቡ ዓሌት ባሎች ከም ዝቃለስ ዝገልጽ ዕጡቕ ጉጅለ ሱኒ ምስልምና ጄይስ ኣላድን ናይ ኣባላቱ ቤተሰብ ዝነበሩለን ክልተ ገዛውቲ ከም ዝተቓጸላ ገሊጹ ነቲ መጥቃዕቲ ፍጹም ዘይቅቡል ክትብል ዝኾነ ነቲ ፓኪስታን በቲ መጥቃዕቲ ክልተ ህፃናት ከም ዝተቐትሉ ብምሕባር ከቢድ ሳዕቤን ከም ዘለዎም ኣጠንቂቓ መንግስትታት ብምዕራብ እትዋሰና ኢራቅ እውን ሓለዋ እስላማዊ ሰውራ ኢራን ነቲ ኣብ ሓውሲ ርእሰ ምሕደራ ኩርዲስታን ዝፈጸሞ ደብዳብ
11 ሚሳይላት ከኒና መንግስቲ ግዛት ኩርዲስታን 4 ሰላማውያን ሰባት ከም ዝተቀትሉ ዝገለጸ ኮይኑ ቀዳማይ ሚኒስትር እታ ግዛት ድማ አንጻር ህዝቢ ኩርድ ዝተፈጸመ ገበን ክብል ገሊጹ ምስቲ እስላማዊ ሰውራ ቅርበት ዘለዎ ማዕከን ዜና ፋርስ በቲ መጥቃዕትታት ማዕከላት ትካል ስለላ እስራኤል ዝኾነ ሞሳድ ከም ዝዓነው ገሊጻ እስራኤል ዛጊድ መልሲ ሃበትን ቤት ምክሪ ጸጥታ ኩርዲስታን ግን መሰረት ዘይብሎም ምክንያት ክብል ነጺግዎ ካብቶም ዝተተኮሱ ሚሳይላት ኢራን እቶም 4 ኣብ መንበር ገዛ ፍሉጥ ኩርዳዊ ነጋዳይ ፓሽታው ዲዛይ ዝዓለው ኮይኖም ምስ 11 ወርሒ ዕድመ ኣጓሉ ከም ዝተቀትለ ተገሊጹ ሰብ መዚ ኩርዲስታን እቲ ነጋዳይ ምስ እስራኤል ርክብ ከም ዘይነበሮ ገሊጾም ሚኒስትር ጉዳያት ወፃኢ ኢራን ብረቡዕ ኣብ ዝሃቦ መግለጺ ግና ዋና ሓለዋ እስላማዊ ሰውራ ኣይተጋገየን ኢሉ እቲ ኣብ ኩርዲስታን ኤርቢል ዝተፈጸመ መጥቃዕቲ ኢራን ዓላማ ዝሓለወ መጥቃዕቲ ክትፍጽም ከም እትኽእል ዘረጋገጸ ጥራይ ዘይኮነስ ኣሜሪካን ካልኦት ሓይልታት ወፃን ወታደራዊ ማዕስከር ኣብ ዝተኸለሉ ከባቢ ማዕርፎ ነፈርቲ ኤርቢል መጥቃዕቲ ክትፍጽም ከም እትኽእል ዘመልክት እዩ እስራኤል ኣብ ታሕሳስ ኣብ ሶርያ ብዝፈጸመቶ መጥቃዕቲ ላዕለዋይ ኣዛዚ መቕተላ ስዒቡ እቲ ሕጂ ኢራን ኣብ ልዕሊ መሳለጣትያት እስራኤል ፈጺመ ዝበለቶ ደብዳብ ኣብ ውሽጢ ዓድውን ፖለቲካዊ ቅቡልነት ክትረክብ ዘኽእላ እዩ ኢራን ብሰኒ ምሸቱን ኣብ ሰሜን ምዕራብ ሶርያ ኣብ እትርከብ ግዛት ኢድሊብ ወታደራዊ ማዕከላት አይኤስን ግብረ ሽበራዊ ግጅለታትን ኣብ ዝበለቶም ዕላማታት ደብዳብ ባሊስቲክ ሚሳይላት ኣካይዳ ኢድሊብ ናይቲ መንግስቲ በሽር አልአሳድ ንምውጋድ ን12 ዓመታት ዝተዋግአ ተቃዋሚ ጉጅለ ናይ መወዳእታ ትሕዝቶ እያ አይኤስን አልቃዒዳን እውን ኣብታ ግዛት ይንቀሳቐሱ እዮም አልአሳድ ካብ ሩስያን ኢራንን ብዝተገብረሉ ወታደራዊ ደገፊኡ ኣብ ምስልጣን ክቕጽል ጸኒሑ ኢራን እቲ ናይ ሕጂ መጥቃዕቲ ነቲ አይኤስ ብ3 ለካቲት ኣብ ደቡባዊ ኢራን ዝፈጸሞ 94 ሰባት ዝቐተለ መጥቃዕቲ ኣጥፊእካ ምጥፋእ መልሲ ከም ዝኾነ ትገልጽ ሓለዋ እስላማዊ ሰውራ ንኢድሊብ ንምውቃዕ ክሳብ 1450 ኪሎሜትር ዝጓዓዝ ሚሳይል ኬባር ሸካን ከም ዝተጠቀመት ገሊጹ እቶም ሚሳይላት ካብ ደቡብ ሶርያ ካብ ዝረሓቐ ክፋል ኢራን ከም ዝተተኮሱን ኣፍሊጡ እዚ ድማ ሶርያ انت قريبا نتا مس سوريا تواصل اسرائيل لا موقع تخول خمس لوا نعلم فلوت لا مبالا خمس خونه يكمات امباركس خبركم تخاتلتنا ناي ساعات زي زيناتاتن مغلصيتاتن ابزي فصم حدش زيناتاتن مغلصيتاتن مكتتال سبسكرايب شير لايك كومنت مغبر ايترسايهم سلام